ኣርእስተ ዜና። ሓበራውነት ንምጥንኻርን ንምጉልባትን ብስነ ምግባርን ሞራልን ምጉልባት ከም ዝግባእ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ኣብ ከተማ ኣዲስ ኣበባ ዝረኣይ ዘይምርግጋእ ዋጋ ንምምዕርራይ ምስ ዝተፈላለዩ ማሕበራት ብሓባር እናተሰርሐ ምዃኑ ተገሊጹ። ካብ ወጻኢ፣ እስራኤል ንጋዛ ብወተሃደራዊ ሓይሊ ክተመሓድር የብላን ክትብል ኣሜሪካ ኣጠንቂቓ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ድማ ተመነየ። ፈለማ ሓጸርቲ ዜናታት። ኢትዮጵያ እትገብሮ ትልሚ ዲጂታል ትራንስፎርሜሽን ንምዕዋት ማእኸላት ዳታ ንምጥንኻር እናተሰርሐ ምዃኑ ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ተዛሪቦም። ማእኸላት ዳታ ብምጥንኻር ኣብ ዕቤት ፋይናንስ ሴክተርን ቴክኖሎጂን ኢትዮጵያ ንምውዓል ዝዓለመ መድረኽ ዘተ ዝተፈላለዩ መዳርግቲ ኣካላት ኣብ ዝተረኸብሉ ይሳለጥ ኣሎ። ሚኒስትር ኢኖቬሽንን ቴክኖሎጂን ኣብቲ መድረኽ ዲጂታል ኢትዮጵያ ንስግግር ቁጠባ ዝሕግዙ ዝተፈላለዩ ማእኸላት ዳታ ናብ ስራሕ ከም ዘእተወ ተዛሪቦም። በዚ መዳይ ዘፈር ውልቀ ብምስታፍ ዝተጠናኸረን ድሕንነቱ ዝተሓለወን ልምዓት ማእኸል ዳታ ትኹረት ከም ዝተዋሃቦ ኣብሪሆም። ናብ ኢትዮጵያ ብምእታው ኣብቲ ዓውዲ ስራሕ ዝጀመረ ዊንጎ ኣፍሪካ ዳይሬክተር ኢትዮጵያ ተሾመ ወርቁ፣ ምንቅስቓስ ዲጂታል ኢኮኖሚ ንምሕጋዝን እታ ሃገር ኣብቲ ዞባ ዘለዋ መሪሕነት ዲጂታል ምትእስሳር ምጥንኻር ዝዓለመ እናሰርሕሉ ከም ዝኾኑ ገሊጾም። ሕቶ በሪ ባሕሪ ኢትዮጵያ ሕጋውን ትኽክለኛ መገዲ ዝተኸተለን እዩ ክብሉ ኢቢሲ ሳይበር ሚድያ ዘዘራረቦም በዓል ሞያ ሕጊ ኣበበ ኣሳመረ ገሊጾም። ኢትዮጵያ ዓባይ ሃገር እያ ዝበሉ እቶም በዓል ሞያ ሕጊ፣ ብመንጽር ታሪኽ ኤርትራ ባዕላ ክኢላ ካብ ዝነበረትሉ እዋን ኣልዒሉ ዓሰብ ኣብ ውሽጢ ግዝኣት ኢትዮጵያ ከም ዝነበረ ይገልጹ። ዓሰብ ኣካል ግዝኣት ኢትዮጵያ ኮይኑ ዝጸንሐ እዩ ዝበሉ እቶም በዓል ሞያ ሕጊ፣ ንዓሰብ ዝሰኣናዮ ኣብቲ እዋን ብሰንኪ ዝነበረ ኣገዛዝኣ ምዃኑ ገሊጾም። ኣብቲ እዋን ዝነበረ ምሕደራ ወደብ ኣየድልየናን ብምባሉ ወደብ ስኢንና ኢና ዝበሉ እቶም በዓል ሞያ ሕጊ፣ እዚ ድማ ሕጋዊ ኣሰራርሓ ዘይተኸተለ ምዃኑ ኣረዲኦም። ኣብቲ እዋን ዝነበረ ምሕደራ ሕቶ በሪ ባሕሪ ኢትዮጵያ ብሰላምን ድርድርን ክምለስ ከም ዝግባእ እቶም በዓል ሞያ ገሊጾም። ከም ኣገላልጻ እቶም በዓል ሞያ ሕጊ፣ ኢትዮጵያ ኣብ ታሪኽ፣ ኣብ መልክዓ ምድሪን ኣብ ቁጠባውን ተመስሪታ ሕቶ በሪ ባሕሪ ናይ ምልዓል ሕጋዊ መሰል ኣለዋ ኢሎም። ሕቶ በሪ ባሕሪ ኢትዮጵያ ዓለም ለኻዊ ሕግታት መሰረት ዝገበረ ብምዃኑ ብዝኾነ መልክዑ ተቐባልነት ዘለዎ እዩ ክብሉ እውን ተዛሪቦም። ዓሰብ ኣብ ታሪኽ ናይ ኢትዮጵያ እያ ዝበሉ እቶም በዓል ሞያ፣ ኢትዮጵያ ወደብ ናይ ምርካብ ሙሉእ መሰል ኣለዋ ኢሎም። ሕቶ በዓል ዋንነት በሪ ባሕሪ ኢትዮጵያ እወታዊ ምላሽ ንክረክብ ብመሰረት ዓለም ለኻዊ ሕጊ ብዲፕሎማሲ ምክታዕን ምርዳእን ከም ዝግባእ እቶም በዓል ሞያ ሕጊ ገሊጾም ክብል ጸብጻብ ሪፖርተርና ተስሊም መሓመድ ኣመላኺቱ። ኣብ ክልል ኣምሓራ ንዘበነ ምህርቲ 2016/17 ዘገልግል ልዕሊ 8 ሚልዮን ኩንታል ዕድጊት ዘበናዊ ድኹዒ ተፈጺሙ ናብቲ ክልል ይኣቱ ምህላው ቢሮ ሕርሻ እቲ ክልል ኣፍሊጡ። ብማዕርግ ምክትል ርእሰ ምምሕዳር መተሓባበሪ ክላስተር ልምዓት ገጠርን ሓላፊ ቢሮ ሕርሻ እቲ ክልልን ዶክተር ድረስ ሳህሉ ትማሊ ኣማስዮም ኣብ ዝሃብዎ መግለጺ ከም ዝበልዎ፣ ኣብቲ ክልል ንዘበነ ምህርቲ 2016/17 ዘገልግል ልዕሊ 8 ሚልዮን ኩንታል ዕድጊት ዘበናዊ ድኹዒ ተፈጺሙ እዩ። ካብ መንጎ እቲ ዝተዓደገ ዘበናዊ ድኹዒ እቲ ቀዳማይ ዙርያ ናብቲ ክልል ተጓዒዙ ኣብ ኮምቦልቻ ምርጋፍ ምጅማሩ ተዛሪቦም። ሎም ዘበን እቲ ቀረብ ዘበናዊ ድኹዒ ካብ ብሕዚኡ ምጅማሩ ኣፍሊጦም። እቲ ዘበናዊ ድኹዒ ሓመድ ንዝተሓሰበሉ ስራሕቲ ልምዓት ዝራእቲ ኣብ ረብሓ ንክውዕል ኣብ እዋኑ ንሓረስቶት ተበጻሒ ከም ዝግበር እውን ኣፍሊጦም። ኣብቲ ክልል ኣብ ዘበነ ምህርቲ 2015/16 እዋን ክረምቲ ዝለምዐ ዝራእቲ ኣብዚ ሕዚ እዋን እዋኑ ከይሓለወ ይዘንብ ብሰንኪ ዘሎ ዝናብ ንከይበላሾን ኣብ ምህርቲ ጉድኣት ንከየብፅሕን እቲ ሓረስታይ ብቕልጡፍ ዝባፅሑ ኣዝርእቱ ንክእክብ ኣተሓሳሲቦም። ኣብቲ ክልል ኣብ እዋን ክረምቲ ልዕሊ 5 ሚልዮን ሄክታር መሬት ብዝተፈላለየ ዝራእቲ ከም ዝተሸፈነን ዛጊድ ኣብ 1.2 ሚልዮን ሄክታር መሬት ዝባፅሐ ዝራእቲ ከም ዝተኣከበን ገሊፆም። እቲ ከይዲ ምእካብ እቲ ዝራእቲ ካብ ጉልበት ሰብ ብተወሳኺ ብቴክኖሎጂ ተሓጊዙ ንክፍፀም ሰብ ሞያ ሕርሻን ሓረስቶት ድጋፍን ክትትልን ይገብሩ ምህላዎም ጠቒሶም ክብል ግልጋሎት ዜና ኢትዮጵያ ፀብፂቡ ኣሎ። ሓረስቶት ኣቐዲሞም ዝባፅሑ ኣዝርእታቶም ካብ ምእካብ ጎኒ ንጎኒ ኣብዚ ሕዚ እዋን ይዘንብ ዘሎ ዝናብ ተጠቒሞም ካልኦት ቀልጢፎም ክባፅሑ ዝኽእሉ ኣዝርእቲ ንከልምዑ እቶም ሓላፊ ኣተሓሳሲቦም። ኣብቲ ክልል ኣብ እዋን ክረምቲ 2015/16 ብዝራእቲ ካብ ዝለምዐ መሬት ልዕሊ 160 ሚልዮን ኩንታል ምህርቲ ክሕፈስ እዩ ዝብል ትፅቢት ከም ዘሎ ዶክተር ድረስ ሳህሉ ኣፍሊጦም። ክቡራት ተኸታተልቲ፣ ኣብ ምክትታል ዜናታት ማኣዲ ዜና ኢቲቪ ትግርኛ ኢኹም ትርከቡ። መሪፅኩም ስለትከታተሉና እናመስግነኩም። ሕዚ እውን ምሳና ፅንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሓበራውነት ንምጥንኻርን ምጉልባትን ብስነ ምግባርን ሞራልን ምጉልባት ከም ዝግባእ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ሕድሕድካ ብምትሕግጋዝ ብልጽግና ሓባር ምርግጋጽ ይከኣል እዩ እውን ኢሎም። ንጸብጻብ ኣቤል ሙልጌታ ናዝሬት በሪሁ። ቀዳማይ ሚኒስተር ፌደራል ኣብይ ኣሕመድ ካብ ዕዳ ናብ ጸጋ ብዝብል ርእሲ ንላዕለዎት ኣመራርሓ ኣብ ዝሃብዎ ስልጠና፣ ሓበራዊ ምትሕግጋዝን ሕብረትን ናብ ዝድለ ብርኪ የብጽሐና ኢሎም። ሰብኣውነት ምህናጽ ንምጉልባት ስነ ምግባር ወሳኒ ምዃኑ እውን ተዛሪቦም። በሀገር ደረጃ፣ በብሔር ደረጃ፣ በእምነት ደረጃ። ብብርኪ ሃገር፣ ብሄር፣ እምነት ኩሉ ግዜ ሓደ ሰብ በይኑ ሙሉእ ኣይኮነን። ነዚ ጎደሎ ንምምላእ ሕብረት የድልዮ እዩ። ናይ ወዲ ሰብ ሓደ መግለጺኡ ሕብረት እዩ። ካልኣይ ካብ ንብረት ዝተሳገረ፣ ካብ መግቢ ዝሓለፈ፣ ካብ መኪና ዝሓለፉ ድሌታት ድማ ኣለውዎ። ነዚኣቶም ንምምላእ ክብል ሞራል ኢንተለጀንስ ክሃንጽ ኣለዎ። ምስ ሰብ ንምንባር ብሞራል ዝተሃነጸ እንተዘይኮይኑ፣ ካብ ንብረት ዝሓለፈ ነገር ንኸምጽእ፣ ንዘይምጽራፍ፣ ንዘይምውቃዕ፣ ንዘይምውራድ ብሞራል ኢንተለጀንስ ክህነጽ ይግባእ። እንተዘይኮይኑ ሰብ እናጸረፍካ፣ እናጓሓልካ፣ ኣይትንክኡኒ እንተበልካ ዘይኸውን እዩ። ከም ሃገር ኣብ ዝተፈላለዩ ክልላት ዝርከብ ዓቕምን ሃፍትን ምህላው፣ ሓደ ነቲ ሓደ ምሃብን ምሕጋዝን እንተኽኢሉ ድማ ብልጽግና ምርግጋጽ ይከኣል ኢሎም እቶም ቀዳማይ ሚኒስትር። አንደኛ የምንሆነው በጋራ ነው። ለምን? የብቸኝነት ጉድለት አለ። ፈላሞት ንኸውን ብሓባር እዩ። ንምንታይ ናይ ብሕታውነት ጎደሎ ኣለና? ዓፋር ጨው ዳቦ ገይሩ፣ ማይ ገይሩ፣ መኪና ገይሩ ክነብር ኣይኽእልን። ጨው ንዓርሱ ይጥቀም፣ ንሶማሌ ይሸይጥ፣ ንኦሮሚያ ይሸይጥ። ሶማሌ ጸባ፣ ስጋ፣ እንቋቑሖ ንዓፋር ይሰድድ። ኦሮሚያ ድማ ቡን ወይ ስርናይ ይልእኽ። ተለዋዊጥና ኢና ንነብር እምበር ሓደ ንበይኑ እኹል ዝኾነ ነገር የብሉን። ኮይኑ ግን ኩሉ ሃፍታም እዩ። ኣብ ኩሉና ዝገርም ነገር ኣሎ። ጋምቤላ እንትትኸዱ ዘይቋረጽ ጫካ ኢኹም ትርእዩ። ወርቂ ገዲፍኩም ማለት እዩ። ከም ሃገር ዘጋጥሙ ጉድለታት ስነ ምግባርን ክሳራ ሞራልን ሓበራውነት ዘስእንን ሓድነት እውን ዝጎድእን ኢሎም። ሌብነትን፣ ጥፋትን፣ ግድያን የሚሸልም ማህበረሰብ ሊያድግ አይችልም። ንሌብነት፣ ጥፍኣት፣ ቅትለት ዝሽልም ማሕበረሰብ ክዓቢ ኣይኽእልን። ንጥፍኣት ዝጽየፍን ዝእርምን ክኸውን ኣለዎ። ናይ ጉድለት ስነ ምግባር ሓደጋታት እዮም። እንታይ ጎደልናኸ እንተኢልና፣ ስርዓት ኣልቦነት ይገፍሕ። ሓቢሩ ክነብር ዘይኽእል፣ ዝጸላላእ፣ ዘይተሓባበር፣ ዘይተሓጋገዝ ይኸውን። እዚ ድማ ሰብኣዊ ክሳራ የምጽእ። ሞራል ኢንተለጀንስ ዘድሊ፣ ጥሙር ሕግታትና ምኽባር ዘኽእል ልዕልና ሞራል ውልቀ እንትህሉ እዩ። ኣብ ዝኾነ ነገር ሰብ ዘኽበረ ኢትዮጵያዊ ማለት እኮ ክቡር እዩ፣ ብርቂ እዩ፣ ክጠፍእ የብሉን። ሓው መኸታ እዩ ኢሉ ዝሕሉ፣ ዝከላኸል እንተኾይኑ ይዓቢ እዩ። ብስነ ምግባርን ሞራልን ዝተቓነየ ኣመራርሓ ሃገር የማዕብል እዩ ዝበሉ እቶም ቀዳማይ ሚኒስትር፣ ሕዚ ዘሎ ኣመራርሓ ብዝሰርሖ ኩሉ ዝምዘን እዩ ድማ ኢሎም። እዚህ ያለን ሰዎች ሀገር ትራንስፎርም የማድረግ ወይም የማፍረስ። ኣብዚ ዘለና ሰባት ሃገር ናይ ምስግጋር ወይ ድማ ናይ ምፍራስ፣ ናይ ምምዕባል ወይ ድማ ምድካይ፣ ብሰናይ ሽም ክትለዓል ተጊህና ሰሪሕና ናይ ምስራሕ ወይ ድማ ዘይምትግባር ሓላፍነት ኣብ ኢድና እዩ ዘሎ። ሕድሕድ መራሒ ብሓባር ይኹን ብንጽል ንውስኖ ውሳነ ተሓተቲ ኢና። ሃገር እንተ ኣማዕቢልና፣ እንተጽኒዕና፣ እንተሳጊርና ንውደስ፣ ንሙገስ። ብኡ ልክዕ እንተጥፊእና ድማ ኣብ ውሽጢ ታሪኽ ተሓተቲ ንኸውን። ነዚ ኩሉ ዝዳሎን ኣሚኑ ዝተቐበለን ክኸውን ኣለዎ መራሒ። ስነ ምግባርን ሞራልን ዘይብሎም ምምሃርን ንሃገር ክረብሑ ምግባርን ይግባእ እውን ኢሎም። ዜናታትና ይቕጽሉ ኣለዉ። ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ልዑል ጠመተ ዝረኸቡ ዛዕባታት እንከታተለሉ እዋን እዩ። መሳርሕትና ደሃብ ያሲን ኣብ ስቱድዮ ተረኺባ ንዚኦም ክተካፍለና እያ። ሰናይ ምክትታል። እንኳዕ ደሓን መጻኺ። እንኳዕ ደሓን ጸናሕካ ጌታቸው። እስኪ ኣብ ሕሉፍ 24 ሰዓታት እንታይ እንታይ እዮም ልዑል ጠመተ ረኺቦም? ኣብ ሕሉፍ 24 ሰዓታት ብዙሓት ጉዳያት እዮም ጠመተ ረኺቦም ውዒሎም ዘለዉ። ካብቶም ክሸራሸሩ ዝጸንሑ ብዙሓት ሓሳባት ግና ሰለስተ ሓሳባት እየ መሪጸ ዘለኹ፣ ብኣንጻር ዘለና ግዜ ማለት እዩ። እቲ ፈለማይ ዛዕባይ ዝኸውን ኣብ ከተማታት ዝስርሑ መሰረተ ልምዓት ጽሬት ዘለዎም ክኾኑ ከም ዝግባእ ሚኒስቴር ከተማን መሰረተ ልምዓትን ኣፍሊጡ ኣሎ። ብኻልኣይ ዛዕባ ድማ ክሓጽብ ዝተዋሃቦ መኪና ሒዙ ብምስራቕ ካብ ከተማ ወፂኡ ዝጠፍአ ብዛዕባ ውልቀ ሰብ ኣብ ቁጽጽር ምእታው ኢና ክንዛረብ። መበል ሳልሳይ ድማ እስራኤል ወተሃደራታ ናብ ማእኸል ጋዛ ምእታዋ ኣፍሊጣ ኣላ። ሃማስ እውን ኣብ ልዕሊ ወተሃደራት እስራኤል ከቢድ ክሳራ ይብጽሕ ኣለኹ ክብል እውን ኣፍሊጡ ኣሎ። ጽቡቅ። ናብቲ ፈለማይ ጉዳይ ክንሰግር። ኣብ ከተማታት ዝስርሑ መሰረተ ልምዓታት ጽሬት ዘለዎም ክኾኑ ይስርሑ ምህላዎም ሚኒስቴር ከተማን መሰረተ ልምዓትን ገሊጹ ኣሎ። ብሓገዝ ባንኪ ዓለም ዝፍጸሙ ህንጻታት መሰረተ ልምዓት ከተማታት ጽሬት ብዓውዲ ዓለም ለኸ መጽናዕቲ ይካየድ ኣሎ። ሚኒስቴር ከተማን መሰረተ ልምዓትን ጫልቱ ሳኒ ህንጸት መሰረተ ልምዓት ኢትዮጵያ በቲ ዓውዲ ልምዲ ዘለዎ ሓይሊ ሰብ ሕጽረት ጸገማት ቴክኖሎጂን ከም ዘሎ ኣፍሊጠን ኣለዋ። ከም ሃገር ነዚ ንምፍታሕ ድማ በቲ ዓውዲ ብቑዓት ሓይሊ ሰብ ብምውፋር ጽሬት ዘለዎም መሰረተ ልምዓታት ንምህናጽ ይስራሕ ምህላው ገሊጸን ኣለዋ። ብሓገዝ ባንኪ ዓለም ዝስርሑ መሰረተ ልምዓት እውን ኣካል እዚ ምዃኖም ተገሊጹ ኣሎ። እቲ ሚኒስቴር ቤት ዕዮ ካብ ባንኪ ዓለም ሓገዝ ገንዘብን ክእለትን ይረክብ ምህላው ገሊጹ ኣሎ። ባንኪ ዓለም ዳይሬክተር ኢትዮጵያ እውን ዑስማን ኣሊፍን ኢትዮጵያ ኣብ ህንጸት መሰረተ ልምዓት ትሰርሖ ዘላ ዝምስገን እዩ ኢሎም። ይኹን እምበር ኣብ ከተማ ዘለዉ መሰረተ ልምዓታት ጽሬት ዘለዎምን ግቡእ ግልጋሎት ክህቡ ከም ዝግባእ እዮም ዝገልጹ። ጽቡቅ። ካልኣይ ዛዕባና ዝኸውን ብዛዕባ ክሓጽቦ ዝተዋሃቦ መኪና ብምስራቕ ካብ ኣዲስ ኣበባ ብምውጻእ ደሃዩ ዘጥፍአ ውልቀ ሰብ ኣብ ከተማ ደብረ ብርሃን ምስ መኪንኡ ኣብ ትሕቲ ቁጽጽር ውዒሉ ዝብል እዩ። እዚ ውልቀ ሰብ እዚ ብስእነት ስራሕ ተጸጊመ ብዝብል ኣብ ክፍለ ከተማ ለሚኩራ ወረዳ 14 ዝተባሃለ ኣባዶ ገደራ ተባሂሉ ኣብ ዝጽዋዕ ከባቢ ስራሕ ስኢነ ኣለኹ ብማለት ንመናእሰይ ስራሕ ክቆጽርዎ ብምሕታት ኣብቲ ከባቢ ተቆጺሩ ክሰርሕ ጀሚሩ ኣሎ። ይኹን እምበር ስራሕ ምስ ተቆጸረ ድሕሪ ሰለስተ መዓልቲ ግና 22 ጥቅምቲ ማለት እዩ 2016 ዓመተ ምህረት ቁጽሪ ኮድ 3 ቢ 1212 ኣዲስ ኣበባ ዝኾነት መኪና ክሓጽብ ምስ መፍትሕ ብእምነት እኳ እንተተዋሃቦ ነታ መኪና ኣልዒሉ ካብ ኣዲስ ኣበባ ወፂኡ ክስወር ክኢሉ ኣሎ። መርማሪ ገበን ፖሊስ ጣብያ ከባቢ ኣባዶ እውን ረዳት ኢንስፔክተር ኣበባ ምስጋናው ከም ዝገለጽዎ ፖሊስ ጥርዓን ተበዳሊ ተቐቢሉ ክትትል ክገብር ምስ ጸንሐ እቲ ተጠርጣሪ ነታ መኪና ሒዙ ናብ ሰሜን ሸዋ ከተማ ደብረ ብርሃን ከም ዝተጓዓዘ ብምርግጋጽ ናብቲ ቦታ ብምኻድን ምስ መኪንኡ ኣብ ትሕቲ ቁጽጽር ክውዕሎ ክኢሉ ኣሎ። ኣብ ኣዲስ ኣበባ ከምዚኦም ዝበሉ ብዙሓት ገበናት እዮም ዝፍጠሩ። ነዚ ምኽንያት ቀንዲ ተባሂሉ ድማ እቶም ረዳት ኢንስፔክተር ከም ዝገለጽዎ ማለት እዩ ገናሕቲ መኻይንን ሰብ ዋና መኻይንን ዝገብርዎ ጥንቃቐ ግቡእ ከም ዘይኮነ፣ ሸለልትነት ከም ዝረኣዮም፣ ዕሽሽ ከም ዝብሉ ዝተገልጸ፣ ብፍላይ ድማ መኪና ኣብ ዘሕጸብሉ እዋን ሰብ ዋና መኪና ብዝተኻእለ መጠን ካብቲ ከባቢ ክርሕቁ ከም ዘይግባእን መፍትሖም ድማ ሂቦም ክኸዱ ከም ዘይግባእ እዩ ፖሊስ ዝገለጸ ማለት እዩ። ኦኬ፣ ጽቡቅ፣ ትኽክል። ሳልሳይ ዛዕባና ዝኸውን እስራኤል ወታደራታ ኣብ ማእኸል ጋዛ ምእታዎም ኣፍሊጣ ኣላ። ሃማስ ድማ ኣብ ልዕሊ ወታደራት እስራኤል ከቢድ ዝኾነ መጥቃዕትን ክሳራን ይብጽሕ ኣለኹ ኢሉ ኣሎ ማለት እዩ። ኣብ ጋዛ መቐመጢኡ ዝገበረ ሃማስ ኣብ ልዕሊ እስራኤል መጥቃዕቲ ምብጽሑ ስዒቡ ዝተወልዐ ኲናት ናብ ወርሒ ክጽጋዕ ኢሉ ኣሎ። እዚ ንጋዛ ኸቢቡ ዝጸንሐ ወታደር እስራኤል ድማ ማእኸል ጋዛ ብምእታው እንተፍልጥ እስራኤል ን38 ዓመታት ወታደራት ኣስፊራትሉ ኣብ ዝጸንሐት ኣብ 2500 ለቒቓቶ ኣብ ዝወጸት ጋዛ ምምላሳ ኣብ ነበርቲ ልዑል ዝኾነ ስግኣት ኣብፂሑ ኣሎ። እስራኤል ሓይሊ ኣየር ምድሪን ባሕርን ኣዋዲዳ ኣብ እስራኤል ኣብ ልዕሊ ጋዛ መጥቃዕቲ ተካይድ ኣላ። ቀዳማይ ሚኒስተር እስራኤል ነበርቲ ጋዛ ናብ ከባቢ ደቡብ ለቒቖም ክወፁ ፃውዒት ኣቕሪቦም ኣለዉ ማለት እዩ። ሓላፊ ክፍሊ ድሕንነት ሃማስ ዝነበረ ሓሰን ኣቡ ዚናን እውን ከም ዝተቐተለ ይፍለጥ። ከምዚ እውን ሃማስ ወራሪ ኣብ ዝበለቶ ጉጅለ እስራኤል ከቢድ ጥቕዓት የብፅሕ ምህላው እዩ ዝገለጸ። እቲ መጥቃዕቲ እውን ኣብ ተሽከርከርትን ኣባላት ሰራዊት ምክልኻልን ምዃኑ እዩ ዝተፈለጠ ማለት እዩ። ኣቐባሊ ቃል ምክልኻል እስራኤል እውን ኣብ ዝሓለፈ ሓደ ወርሒ ውሽጢ 14,000 ዕላማታት ሃማስን 100 መተሓላለፊ ዝኾኑ ዋሻታትን ምድብዳቡ እዩ ዘፍለጠ። ጋዛ ዝርከብ ውድብ ሕቡራት መንግስታት ጣብያታት ስደተኛታት ብምምልአን እውን ስደተኛታት ምቕባል ደው ኣቢለን ኣለዋ። በዚ እውን ብርክት ዝበሉ ስደተኛታት ኣብ መንገድን ኣብቲ ከባቢ መፅለልን እዮም ክድቅሱ ተገዲዶም ዘለዉ። ቤት ትምህርትታት እውን መፅለሊ ይኾና ኣለዋ። ኣብ ሰሜናዊት ጋዛ ካብ ዝተፈናቐሉ 1.5 ሚልዮን ውሽጢ ድማ 717,000 ኣብ ውድብ ሕቡራት መንግስታት መዕቆቢ እዮም ዝርከቡ። ልዕሊ ፍርቂ ሆስፒታላትን ክሊኒካትን ጋዛ ብምኽንያት እቲ መጥቃዕቲ ግልጋሎት ምሃብ ጠጠው ኣቢለን ኣለዋ። ሃገራት ዜጋታተን ካብ ጋዛ እንዳውፃእ እየን ዝርከባ። በዚ እውን ጋዛ ቁፅሪ ህይወቶም ዝሰኣኑ ሰባት ልዕሊ 10,300 በፂሑ ኣሎ። ኩናት ጋዛ ኣመልኪቱ ሃገራት ዓረብን ሙስሊማትን እውን ዝዝትይሉ ጉባኤ ኣብ ዝቕፅል ኣብ ስዑዲ ክሰናዳእ እዩ ተባሂሉ ትፅቢት ይግበር ኣሎ። ኣብቲ ጉባኤ ሓጋዚት ሃማስ ትበሃል ኢራን ብፕሬዝዳንታ ኣቢላ ክትውከል እያ። እስራኤል ኣብ ደቡብ ሊባኖስ ዝተባህለ ዘብፅሐቶ መጥቃዕቲ ብዙሓት ሊባኖሳውያን ተቐቲሎም እዮም። ነዚ ስዒቡ እውን ሂዝቦላህ እስራኤል ሙሉእ ዓቕምና እነርእየሉ እዋን በፂሑ እዩ ክብል ኣፍሊጡ ኣሎ። እዚ ካብ ቢቢሲን ዊኦን ዝተረኸበ ጸብጻባት እዩ። ጌታቸው፣ ንሎማዓንቲ መሪፅና ዝሓዝናዮም ሰለስተ ዛዕባታት ነዚኦም ይመስሉ ነይሮም። ጽቡቅ ዳ፣ የቐንየልና። ነመስግን። ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። ዜናታትና ይቕጽሉ ኣለዉ። ሕዚ እውን ጻንሒትኩም ምሳና ንክኸውን ንዕድም። ስምምዕ ሰላም ፕሪቶርያ ህዝቢ ትግራይ ከም ህዝቢ ንክቕጽል ዕድል ዝፈጠረ ምዃኑ ተሓቢሩ። ኢትዮጵያ ከም ሃገር ንክትቕጽልን ሓይልታት ወጻኢ ስዒራ ንክትወጽእን ዘኽኣለ ስምምዕ ሰላም ከም ዝኾነ እውን ተገሊጹ ኣሎ። ኣብርሃ ካሳን ዘዘራረቦም ኣባድ ደመቀ ከም ዝስዕብ ኣዋድዋ ኣሎ። ኣብ ሰሜን ኢትዮጵያ ንክልተ ዓመት ክካየድ ዝጸንሐ ደማውን ኣዕናውን ኩናት ሰላማዊ ብዝኾነ መንገዲ ብውዕሊ ፕሪቶርያ ጠጠው ካብ ዝብል ሓደ ዓመት ከም ዘቑጸረ ይዝከር። ኣብዚ ጉዳይ ኣመልኪቶም ፖለቲከኛ መሓመድ ንጉስ ምስ ኢቲቪ መደብ ውራይና ኣብ ዝነበሮም ጻንሒት ከም ዝሓበርዎ፣ ውዕሊ ፕሪቶርያ ረብሓ ህዝቢ ትግራይን ሃገርን ኣብ ምርግጋጽ ዓብዪ ዕድል ሒዙ ምምጽኡ ኣብሪሆም። ብመንጽር ህዝቢ ትግራይ ረብሓን ህልውና፣ ብመንጽር ሃገር ድሕንነት፣ ብመንጽር ንሓንቲ ሃገር ሰላም እና ሴኩሪቲ ኣብ ምቕጻል ትሪኦ ተለኻ፣ ፕሪቶርያ ሒዝዎ ልመጸ ዓብዪ ፋይዳ እዩ ማለት እዩ። ኸዚ ኮይንና ትግምቶ ተለና፣ ብዙሕ ጥቕምታት እኒኦ። ማሕበራዊ፣ ኢኮኖሚያዊ፣ ስነ ልቦናዊ ኢልካ ትገልጾ ትኽእል ኢኻ። እቲ ኹናት እዚ ኣብ ትግራይ ተቐጺሉ ነይሩ እንታይ ክፍጠር ይኽእል ኢልካ you can imagine። ትግራይ ብጣዕሚ ኣብ ብሎካኬድ ኣብ ዝነበረትሉ ግዜ፣ ና ምግቢ ሕፅረት፣ ና መድሓኒት ሕፅረት ኣብ ዝነበረሉ ግዜ፣ ኩሉ ነገር ብጣዕሚ ኣብ ሊሚትድ ኣብ ዝኾነሉ ግዜ ተመሊስካ ሓደ ዓመት ኹናት ተናዋሕ ነይሩ። ብጣዕሚ ሆሪፊክ ዝኾነ ነገር እዩ ክፍጠር ነይሩ ማለት እዩ። ስለዚ ለህዝቢ ትግራይ ናብ ምንባር ዕድል ለምፀ ውዕሊ እዩ ኢለ ልወስዶ ኣነ። ውዕሊ ፕሪቶርያ ኢትዮጵያ ከም ኢትዮጵያ ንኽትቕጽልን ኢድ ኣታውነት ወጻኢ ሓይልታት ስዒራ ንኽትወጽእን ዝኸኣለ ስምምዕ ምዃኑ ዝሓበሩ እቶም ፖለቲከኛ፣ ህዝቢ ትግራይ ከም ህዝቢ ካብቲ ዝነበሮ ኩለንተናዊ ጸገም ብምውጻእ ናብ ዝሐሸ ብርኪ ምንቅስቓስ ንኽምለስ ዘኽኣለ ስምምዕ ከም ዝኾነ እውን ኣይተ መሓመድ ንጉስ ኣመላኺቶም። ኹናት እዚ ብዙሓት ኣክተራት ነይረዎም፣ ደጋዊ ሓይልታት ነይረምዎ እዮም። ንሓንቲ ዓዲ ናሽናል ኢንተረስት ክሽርሽር ልኽእል፣ ንሓንቲ ዓዲ ድሕንነትና ህልውና ናብ ሓደጋ ከእቲ ልኽእል ምዕራባውያን ብውሽጢ ኮይኖም የቀጻጽልዎ ነይሮም እዮም። ስለዚ ዝኸይዱ እዚ ብጣዕሚ ብስማርት ብልኾነ ዊን ዊን ልኾነ ኣፕሮች፣ ማለት ኣሸናፊ ለይብሉ ሓበራዊ ልኾነ ልኮመን ኢንተረስት ልሓበራዊ ረብሓ ብምፍትሑ ከም ሃገር ዓብዪ ዲፕሎማስያዊ ልኾነ ዓወት እዩ ተገንዩ ኢለ ኣምና ኣነ። እቲ ካሊእ ወገኑም ሃገር ሃም ሃገር ክትቕፅል እቲ ስምምዕነት ፕሪቶርያ እዚ ዓብዪ ፋይዳ ነይርዎ እዩ ማለት እዩ። ከም ህዝቢ ትግራይ እንደገና ክነብር ኢኮኖሚያዊ እንትኑ ላብ ዜሮ ተመሊሱ ነበረ። ትግራይ ተመሊሳ ለሐሸ ኢኮኖሚያዊ እንቅስቃሴ ክመፅእ ኣትሊስት ብልተኸኣሎ መጠን ኣንፃበራዊ ብልኾነ ሰላም መፅዩ ፉሊ እንደገና ድምፂ ጥይት ኳሕ ላብ ለይብለሉ ደረጃ መፅዩ ማለት እዩ። ስለዚ ህዝቢ ትግራይ ብስነ ልቦና ድሮን መፃ ሎሚ ታኢ ክድብደብ ታኢ ክሞት ህንደይ ደቅና ሞይቶም ገለ ልብል እዚ ሳይኮሎጂካል ትሮማ ኣብ ጦርነት ለሎ እዚ ልባዕሉ ቀሊል ይኾነ ባይዘወይ። ካልኣይ ማሕበራዊ ግልጋሎት ትምህርቲ፣ ጥዕና ገለ ገለ ንብሎ ሃም ህዝቢ ልክነብር ዓብዪ እንትን ነይርዎ እዩ ማለት እዩ። ሶ እዚኦም ኦቨርኦል እንትኑ ተሪእናዮ ስምምዕነት ፕሪቶርያ ህዝቢ ትግራይ ናብ መጻኢ እና ነዊሕ ግዜ ናሃልውና ሓደጋ ከይህልዎ ብሰላም ብለይ ጥይት ብጣዕሚ ተጻባእቲ ታሪካዊ ተጻባእቲ ወላ ክትብሎም ትኽእል ሓይልታት ብዚ ናብ ፕሪቶርያ ሰላም ስምምዕነት ስፕሊት ልገበረ። ብኣጠቃላይ ትሪኦ ተለና ግን ኣብ ድሕሪ ዓመት ኮይንና ህዝቢ ትግራይ ሃም ህዝቢ ዳግም ተስፍኡ ልክነብር ዕድል ፈጢሩ ንቐጻሊ ሓዱሽ ነገራት ክእምት ዕድል ዝፈጠረሉ እዩ ኢለ እየ ዝኣምን። ኣብ መንጎ መንግስቲ ፌደራልን ክልል ትግራይን ዝተጀመረ ርክብ ብዝበለጸ ብምጥንኻር ተመዛበልቲ ወገናት ናብ መረበቶም ንኽምለሱ ክስራሕ ከም ዝግባእ እቶም ፖለቲከኛ ገሊጾም። ፌደራል መንግስቲ ለለዎም ርክብ ላጠንከረ ብልኸደ ቁጽሪ ህዝቢ ትግራይ ረብሕኡ ላተረጋገጸ እዩ ልኸድ። እቶም ለይተመለሱ ግዝኣታ እንደገና ሰላማዊ ብልኾነ ተመሊሶም ህልውንኡ ከውሕሰሉ ልኽእል ዕድል እዮም ክፈጥሩሉ ማለት እዩ። ሶ እቲ ውሽጣዊ እንትን ምርኣዩ ኣገዳሲ እዩ ልብል እምነት እኒአኒ ብወገነይ። ብውዕሊ ፕሪቶርያ ዝተጀመረ ሰላም ናብ ዝሐሸ ብርኪ ንምስግጋር ኩሉ ብፅሒቱ ንኽፍፅም እውን እቶም ፖለቲከኛ ፀዊዖም። ኢትዮጵያ ንልምዓት ስርናይ ሓጋይ ዝውዕል ሰፊሕ መሬት ዘለዋ ሃገር ከም ምዃና መጠን ነዚ ንምዕዋት ድማ ጠመተ ሂባ እናሰርሐት ትርከብ። ናይ ሎም ዘመን መርሃ ግብሪ ልምዓት ስርናይ ሓጋይ ካብ ዝሓለፈ ዓመት ተመሳሳሊ እዋን ብዕፅፊ ብምውሳኽ ልዕሊ 3 ሚልዮን ሄክታር መሬት ብስርናይ ንምሽፋን ትልሚ ምሓዙ ሚኒስትሪ ሕርሻ ኣፍሊጡ። ኣብርሃም ፍስሃ ዝርዝር ሒዛ ኣሎ። ኢትዮጵያ ንልምዓት ስርናይ ዝውዕል ሰፊሕ ዝሕረስ መሬት ዘለዋ ሃገር ከም ምዃና መጠን ብስርናይ ንምሽፋን እናሰርሐት ትርከብ። ውሕስነት ምግቢ ንምርግጋጽን ካብ ባዕላ ሓሊፋ ንኻልኦት ንምትራፍን ውጽኢት ዝተረኸበሉ ልምዓት ስርናይ ሓጋይ ድማ ኣብዚ ዓመት ኣብ መላእ ከባብታት እዛ ሃገር ንምትግባር እናተሰርሐ ምዃኑ ሚኒስትር ሕርሻ ገሊጹ። ኣብ ናይ ሎም ዘመን ልምዓት ስርናይ ሓጋይ 117 ሚልዮን ኩንታል ምህርቲ ንምርካብ ትጽቢት ይግበር ክብሉ ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም። የዘንድሮ የመስኖ ስንዴ 3 ሚሊዮን ሄክታር። ኣብ ናይ ለብዘበን ልምዓት ስርናይ ሓጋይ 3 ሚልዮን ሄክታር መሬት ብመስኖ ንምሽፋን ምስ ክልላት ተረዳዲእና ኢና። እዚ ማለት ኣብ ዝሓለፈ ዓመት ካብ ዝሰራሕናዮ 1.3 ሚልዮን ሄክታር ብልዕሊ ዕፅፊ ለብዘበን ብስርናይ መስኖ ዝሽፈን እዩ ዝኸውን። ስለ ዝኾነ ዓብዪ ለውጢ ዝረኣየሉ እዩ ዝኸውን። ካብቲ 3 ሚልዮን ሄክታር ናብ ከባቢ 117 ሚልዮን ኩንታል ምህርቲ ክርከብ ትፅቢት ይግበር። ቀዳማይ ሚኒስትር ኣብይ ኣሕመድ ልምዓት ስርናይ ሓጋይ እዚ ዓመት ኣብ ክልል ዓፋር ኣብ ዘጀመርሉ እዋን ሃፍቲ ብኣግባቡ ምጥቃም ከም ዘድሊ ገሊጾም። ቀጣይነት ያስፈልጋል። ቀጻልነት የድሊ። ቀልጢፍና ስርናይ ሓጋይ እንተዘይጀሚርና እዋን ክራማት ጥራሕ ተጸቢና ኣይኸውንን። ኣብዚ ከም እትርእይዎ ጽቡቕ ሓመድ ኣሎ። ኢትዮጵያ ንዕድጊት ስርናይ ተውፅኦ ዝነበረት ሸርፊ ወፃኢ ዝለዓለ ምንባሩ ይፍለጥ። ስለ ዝኾነ ድማ እዚ ካብ ምትራፍን ሸርፊ ወፃኢ ካብ ምርካብን ኣንጻር ኢትዮጵያ ካብ ልምዓት ስርናይ እንታይ ተጠቒማ ክንብል ንኽእል ዝብል ሕቶ ዝቐረበሎም ሚኒስትር ዴኤታ ሕርሻ ዶክተር መለሰ መኮነን ከም ዝስዕብ ይምልሱ። ከ2014 ጀምሮ ምንም አይነት ስንዴ ወደ አገር ውስጥ አላስገባንም። ያ ማለት ከ1 ቢሊዮን USD ያላነሰ ዶላር። ካብ 2012 ዓመተ ምህረት ኣትሒዙ ኢትዮጵያ ዝኾነ ዓይነት ስርናይ ናብ ውሽጢ ዓዲ ኣየእተወትን። እዚ ማለት ድማ ልዕሊ 1 ቢልዮን ዶላር ኣሜሪካ ሃገርና ስርናይ ካብ ወጻኢ ንምእታው በብዓመቱ ተውጽእ ነይራ እያ። ስለዚ እንተነኣሰ እቲ ካብ ወጻኢ ዝኣቱ ዝነበረ ክነትርፍ ዝኸኣልናሉ ኩነታት እዩ ዘሎ። ኣብ 2015 ድማ ካብዚ ሓሊፍና ናብ ወጻኢ ሰደድ ክንገብር ንኽእል ኢና ብዝብል ሰሪሕና ኢና። በዚ መሰረት ድማ ንጎረባብቲ ሃገራት ምልኣኽ ዝኸኣልናሉ ውጽኢት ተረኺቡ እዩ። እቲ ብብርኪ ሃገር ዝተተለመ ልምዓት ስርናይ ሓጋይ ንከይዕወት ኣብ ሓደ ሓደ ከባብታት ሃገርና ዘጋጥሙ ሰብ ሰራሕን ተፈጥራውን ጸገማት ምህላዎም ይፍለጥ። ንኣብነት ተወሲድና ኣብ ክልል ትግራይ ወረዳ 2 ኣውላዕሎ ጣብያ ኣይናለም ምርኣይ ይከኣል። ሓረስታይ ግደይ ወልዱ ነባሪ ጣብያ ኣይናለም እንትኾኑ፣ ኣብ እዋን ክራማት 2015ን 16ን ተስፋ ሰኒቖም ዝሓረስዎ ግራቶም ብምኽንያት ዝነበረ ዋሕዲ ዝናብን ዘበናዊ ድኹዕን እቲ ዝተጸበይዎ ምህርቲ ንምርካብ ከም ዘይከኣሉ ይዛረቡ። ኣብቲ ከባቢኦም ካብ ዝርከብ ሩባ ገንፈል መስኖ ንምጥቃም ዋላ እንተፈተኑ፣ ክንድቲ ዝድለ ውጽኢት ከም ዘይተረኸበሉ እዮም ዝገልጹ። መዓል ጽምዲ ማለት እያ። ያው ዘሪአያ ስንዳይ እያ ተዘሪኣ እኒኣ። ስንዳይ ክትዝራእ ከላ ግን እቲ ክረምቲ ስለ ዝሓጸረ፣ ብጣዕሚ ሓጺሩ እዩ ነይሩ እቲ ክረምቲ። ተወሰነ ማይ እዩ ስቕ ኢሉ፣ ውሕጅ ዝበሃል እውን ሱር የረኣናይ። ካብኡ ኣርባዕተ ሻብ ማይ ኣስትየ እያ። ኣርባዕተ ሻብ ከስትያ ከለኹ ግን ትርእይዋ ኣለኹም እንታይ መሲላ ኣላ ሕዚ እውን። ምክንያቱ እቲ ደረቕ፣ እቲ መሬት ባዕሉስ ደሪቑ እዩ። ደሪቑ ስለ ዘለስ ብጣዕሚ ኣብ ጸገም እዩ እኒኦ። እቲ እንስኡ ይኹን እቲ ሰቡ ይኹን ሰብ ጸገም ደረጃ እዩ እኒኦ። በቃ ስንዳይ ኣለኒ፣ እኽሊ ብርጉዳ ዝበሃል ኣሎ፣ ጣፍ ኣሎ። ጣፍ ስሩ ሞይቱ እዩ። እዚአን እተን ገረብ ዝድገፋ ትርእይዎ ኣለኹም። እዚኣ ገረብ ተደጊፋ ኣላ፣ ኣርባዕተ ማይ ኣሰትያ እኒኣ እዚኣ ባዕላ። ግን ትርእይዋ ኣለኹም እንታይ መሲላ እኒኣ። እቲ ዝባን ብሱር ተቓጺሉ እዩ። እኽሊ ዝበሃል የብሊ፣ ያው ልገንዘብ እውን ኣይኾን። ጣፍ ኣሎ፣ ስንዳይ እውን ኣሎ፣ እኽሊ ሓንፈጽ ዝበሃል ኣሎ። ስለዚ እዚ ስለለለስ በቃ ምንም እንታይ ስሙ ዝበሃል ነገር ሎም ዓመትስ ልዘንግዐ ክረምቲ እዩ። ስለ ዝኾነ ድማ ሚኒስትሪ ሕርሻ ነቶም ከምዚኦም ዝበሉ ዝተጎድኡ ከባብታት ጠመተ ብምሃብ ንሓረስቶት ከተባብዕን ብመስኖ ሓጋይ ተጠቀምቲ ንምግባርን እታወታት ክማልአሎም ምግባር የድሊ። ኣልማዕቲ ስርናይ መስኖ ሕጽረት ዘመናዊ ድኹዕን ምሩጽ ዘርእን ከየጋጥሞም ምድላዋት ምግባሮም እውን ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም። የመስኖ አማራጭ ያለባቸውን አካባቢዎች በሙሉ ኣማራፅታት መስኖ ኣብ ዘለዎም ከባብታት ኩሎም ንመስኖ ዘድልዩ እታወታት ብምቕራብ ሓረስታይ ከይፅገም ምግባር ካባና ትፅቢት ይግበር። እዚ ትልሚ ናይ መስኖ ኣብ ዘውፃእናዮ እዋን ምስ ክልላት ተዘራሪብና ኢና። ንሳቶም እውን ኣብ ትልሞም ብምእታው ነቲ መስኖ ዝውዕል ቀረብ ምሩፅ ዘርእን ዘመናዊ ድኹዕን እንሕግዘሉ ኩነታት ክህሉ እዩ። ብብርኪ ሃገር ልምዓት ስርናይ ሓጋይ ሎም ዘበን ብቐዳማይ ሚኒስትር ኣብይ ኣሕመድ ዝተጀመረ እንትኸውን፣ 117 ሚልዮን ኩንታል ስርናይ ክርከብ ትጽቢት ይግበር። ሃገራዊ ዕቤት ጸጥታን ድሕነትን ኢትዮጵያ ውሑስ ንምግባር ኣፍ ደገ ባሕሪ ወሳኒ ምዃኑ ተገሊጹ። ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምርካብ ታሪኻውን ሕጋውን መሰላ ብምርግጋጽ ኣብ ቀርኒ ኣፍሪቃ ዝህልዋ ግደ ክዓቢ ከም ዝግባእ ተሓቢሩ። ኣብዚ ጉዳይ ኣመልኪቱ መሳርሕትና ኣባ ደመቀ ዝስዕብ ጸብጻብ ኣዳልዩ ኣሎ። ኣብ መሰረት ዕቤትን ስልጣነን ሃገራት ኣፍ ደገ ባሕሪ ወሳኒ ምዃኑ ይዝረብ እዩ። ኢትዮጵያ ብዘመነ ኣክሱም ኣብ ዞባ ቀይሕ ባሕሪ ብዝነበራ ልዑል ግዝኣትን ኣፍ ደገ ባሕርን ምኽንያት ኣብቲ እዋን ብዕቤትን ስልጣነን ኣብ ቅድሚት ካብ ዝተሰርዓ ሃገራት ሓንቲ ምንባራ እውን ብታሪኽ ተሰኒዱ ይርከብ እዩ። ኮይኑ ግና ኢትዮጵያውያን እዚ ታሪኽ ብምርሳዕ ብዛዕባ ቀይሕ ባሕሪ ኣልዒሎም ንምዝርራብ ዝሓንኩሉ ግዘ ኣብዚ ሕዚ እዋን ከብቅዕ ከም ዘለዎ እናተገልጸ እዩ ዝርከብ። የቀይ ባህርን ጉዳይ በፓርላማ አባላት ደረጃ እንኳን ሀሳብ መወያየት እንደ ነውር እናስባለን። ብዛዕባ ቀይሕ ባሕሪ ብብርኪ ኣባላት ባይቶ እውን ንምዝርራብ ከም ነውሪ ኢና ንሓስቦ። ብዛዕባ ናትና ኣባይ ሕዳሰ ኣብ ዝኾነ ዛዕባ ሰብ ኣልዒሉ እናተዘራረበ፣ ንሕና ብዛዕባ ቀይሕ ባሕሪ ንምዝርራብ ንምንታይ ነውሪ ይኾነና? ይረብሕ ድዩ ኣይረብሕን ኢልና ንምንታይ ዘይንዘራረብ? ንምንታይ ንሓፍር? ናይ ባሕሪ በሪ ምህላው ንኢትዮጵያ ወሳናይ እዩ። ናይ ባሕሪ በሪ ስለ ዝነበረና እውን መንግስቲ ኣክሱም ብዘበነ ኣክሱም ንግስና ኣክሱም ሓያል ኮይኑ ንክቕፅልን ሓደ ካብቶም ኣርባዕተ ዝነበሩ ምስኒ ሜሶፖታምያን ምስኒ ናይ ሮም ስልጣኔን ዝወዳደር ዝነበረ ሓይሊ ኮይኑ ክወፅእ ዝገበሮ ናይ ባሕሪ በሪ ስለ ዝነበሮ እዩ። ስለዚ ናይ ባሕሪ በሪ ንኢትዮጵያ ምንም ዓይነት ኣብ ጥያቄ ዝኣቱ ነገር ኣይኮነን። ምስቲ ዘለና ሓደ እቲ ታሪካዊ ድሕሪ ባይታና ይኹን እቲ ፖለቲካል ሕዚ ዘለና እቲ ናይ ፖለቲካ ዕብየትን ንቕሓተ ሕልና ናይ ፖለቲካ ናይ ቁጠባ ዕብየትን ክትርኢ ከለኻ በሪ ባሕሪ ግድን ዘድልየና ምዃኑ ንኹሉ ግልፂ እዩ ማለት እዩ። ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምርካብ ዘለዋ ታሪኻዊ፣ ሕጋዊ፣ ቁጠባውን ዓለታውን መሰል ካብ ዘይትጥቀም ልዕሊ ሰለስተ ዓሰርተ ዓመት ኣቑፂራ እያ። እዚ ኣብ ቀይሕ ባሕሪ ዝነበረ ኣፍ ደገ ባሕሪ ፍትሓዊ ብዘይኮነ መንገዲ ብምስኣና ኢትዮጵያ ንኪራይ ወደብ በብዓመቱ ልዕሊ 1.6 ቢልዮን ዶላር ወፃኢ ንክትገብር ትግደድ እያ። መጀመርያ ጣልያን ፈለማ ጣልያንን ካልኦት ሃገራት ኣውሮፓን ኣብ ኢትዮጵያ ብዝፈጠርዎ ፅዕንቶ፣ እቲ ካልእ ድማ ኣብቲ ሽዑ እዋን ዝነበረ መንግስቲ ንበሪ ባሕሪ ድሌት ዘይነበሮ ብምዃኑ፣ እዚ በሪ ባሕሪ ፍትሓዊ ብዘይኮነ መንገዲ ክንስእኖ ክኢልና ኢና። እቲ ጂኦፖለቲክስ ናይቲ ከባቢና፣ ጂኦ ኢኮኖሚክስ ናይቲ ከባቢና ብጠቕላላ ዘገድደና እዩ። ከም ሓደ ዓብዪ ሃገር፣ ከም ሓደ ብዙሕ ህዝቢ እዚ ኩነታት እዚ ንክህልወና ናይ ግድን ዘገድደና ኩነታት እዩ ዘሎ። ዘለናሉ ከባቢ ባዕሉ እውን ቮላታይል ዝኾነ ከባቢ እዩ። ብታሪኽ፣ ብሕጊ፣ ብቁጠባ፣ ብበዝሒ ህዝቢ፣ ብስፍሓት ግዛትን ብኻልኦት ምኽንያታትን ኣብዚ ሕዚ እዋን ጉዳይ ኣፍ ደገ ባሕሪ መሰረት ህልውናን ድሕንነትን ኢትዮጵያ ከም ዝኾነ እናተገልጸ ይርከብ። ጅቡቲ 1 ሚልዮን ዘይኣክል ህዝቢ ዘለዋ ዓዲ እያ። ኤርትራ እውን ናብ 3 4 ሚልዮን ጥራሕ ዘለዋ ዓዲ እያ። ሶማሊ እውን እንተኾነ ምስ ኢትዮጵያ ዝወዳደር ናይ ህዝቢ ብዝሓት የብላን። ግን ኩለን ካብ ዓቕመን ንላዕሊ ዝኸውን ክጥቀማሉ ዘይኽእላ ናይ ባሕሪ በርታት ሒዘን እየን ዘለዋ እሞ ግድን እዩ፣ በቃ ክለዓል ዘለዎ ጥያቄ እዩ፣ ኣገባብ ዘለዎ ጥያቄ እዩ። ባሕሪ በሪ ክህልወና ኣለዎ ክንብል ከለና ናሽናል ሴኩሪቲ ኢልና ክነውግዕ ዘለና፣ ሃገራዊ ድሕንነት ኢልና ኢና ክነውግዕ ዘለና እምበር ከም ባሕሪ ከም ገለ ኣይኮነን። ሃገራዊ ድሕንነታ ክረጋገጽ ኣሎ ዶ የብሉን? ኣብዚኣ ሃገራዊ ድሕንነታ ክረጋገጽ የብሉን ዝብል ኣይህሉን፣ ኢትዮጵያዊ ኮይኑ ማለት እዩ። ስለዚ እቲ ንብሎ ዘለና ናይ ባሕሪ ጉዳይ ወይ በሪ ባሕሪ ማለት ናይ ኢትዮጵያ ሃገራዊ ድሕነት ይቕጽል ዶ ኣይቕጽልን ዝብል እዩ። ብዚኣ ንውሰድ። ኣብ ቁጠባዊ ዕቤትን ዲፕሎማስያዊ ርክባትን ሃገራት ኣፍ ደገ ባሕሪ ኣዝዩ ወሳኒ ምዃኑ ዝግለጽ እንትኸውን፣ ኢትዮጵያ ኣፍ ደገ ባሕሪ ንምርካብ ንእተልዕሎ መሰላዊ ሕቶ ኩሉ ብዝግባእ ክግንዘብ ከም ዝግባእ ይግለጽ እዩ። ኣብ ፉክክር ኢና ዘለና። ኢትዮጵያ ዓባይት ሃገር እያ፣ ክትዓቢ ትኽእል ሃገር እያ፣ ኣብ መንገዲ ዕብየት ለላ ሃገር እያ። ሱፐር ፓወር ናይ ምዃን ባህጊ ኣለዋ፣ ዕድል እውን ስለ ዘለዋ። ስለዚ እዚ ብጣዕሚ ኮንሽየስሊ ርኢና፣ ንዚ መፍትሒ እንተዘይተቐሚጡ ከም ሃገር ሱፐር ፓወር እንኳን ናይ ምዃን ባህግና ተሪፉስ ከም ሃገር ናይ ምቕጻል ዕድልና ኣብ ሓደጋ ዘእቲ እዩ። የምንጊዜም የህልውና አጀንዳ ነው። እዚ ዛዕባ ህልውና እዩ። ዛዕባ ህልውና ድማ ንጽባሕ ዝበሃል ኣይኮነን። ዝኾነ ኣካል ክቕየም ይኽእል እዩ። ግን ድማ ኢትዮጵያዊ ኮይኑ ኣብዚ ጉዳይ እዚ ዝተፈለየ ሓሳብ ዘለዎ ሰብ ኣሎ ኢለ ኣይኣምንን። ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ባሕሪ ናይ ምርካብ መሰል እተልዕሎ ሕቶ ንምዕዋት ኩሉ ብጽሒቱ ክፍጽም ከም ዝግባእ ኣብዚ ሕዚ እዋን እናተገልጸ ይርከብ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ዜናታትና ይቕጽሉ ኣለዉ። ሕዚ ድማ ናብ ዜና ዕዳጋ ናብ ዝሓረናዮም ዜናታት ክንሰግር። ኣብ ከተማ ኣዲስ ኣበባ ዝረአ ዘይምርግጋእ ዋጋ ንምምዕርራይ ምስ ዝተፈላለዩ ማሕበራት ብሓባር እናተሰርሐ ምዃኑ ተገሊጹ። ማሕበራት ኣፍረይቲ ክልላት ምስ ኣዲስ ኣበባ ዝርከቡ ኣፍረይቲ ማሕበራት ዘራኽብ መድረኽ ምትእስሳር ከም ዝተሳለጠ ተሓቢሩ። ንጸብጻብ ኣባዲ ወይናይ ሙሉ ብርሃን ግርማይ። ማሕበራት ኣፍረይቲ ክልላትን ማሕበራት ሸመትቲ ኣዲስ ኣበባ ዘቀራርብ መድረኽ ተሳሊጡ እዩ። ኣብ ዝተፈላለዩ ክልላት ዝርከቡ ኣፍረይቲ ማሕበራትን ዩኒየናትን ኣብ ከተማ ኣዲስ ኣበባ ፍርያቶም ንኸቕርቡን ኣብታ ከተማ ዝረኣይ ጠለብ ንምምላእ እዚ መድረኽ ይሕግዝ እዩ ተባሂሉ። ኣብቲ ዘፈር ዝረኣይ ፀገም ንምፍታሕ ኣብ መንጎ ኣፍረይትን ሸቀጥትን ዘሎ ምትእስሳር ዕዳጋ ንክውስኽ ንምግባር ጠመተ ተዋሂብዎ እናተሰርሐ ምዃኑ እውን ተገሊጹ። 1.4 ቢሊዮን የሪቮልቪንግ ፈንድ በመልቀቅ። 1.4 ቢልዮን ዝኾነ ቅርሺ ብምሃብ ሸመትቲ ማሕበራት ዘለዎም ጸገም ገንዘብ ክቕረፍ ኣብ ምግባር ዓብዪ ስራሕ ተሰሪሑ እዩ። ኣብ ሃገርና ኮነ ኣብ ከተማና ዝረኣይ ሕፅረት ቀረብ ምህርቲ ብምምዕርራይ ቀጻልነት ዘለዎ ፍሰት ምህርቲ ክህልው ኣብ ምግባር ዩኒየናት ብዙሕ ስራሕ እናሰርሑ እዮም። ምክትል ከንቲባ ከተማ ኣዲስ ኣበባ ዝኾኑ ኣይተ ጃንጥራር ኣባይ ወገኖም ኣብ ከተማ ኣዲስ ኣበባ ዝረኣይ ወሰኸ ዕዳጋ ንምርግጋዕ ዝተፈላለዩ ተግባራት እናተሳለጡ ምዃኖም ገሊጾም። የከተማችን የኑሮ ውድነት ችግር ለመፍታት። ጸገም ምኽባር ናብራ ከተማና ንምፍታሕ ምምሕዳር ከተማ ብዝተፈለየ ኩነታት ዓብዪ በጀት በጂቱ ዓበይቲ ማእኸላት ዕዳጋ እናሃነጸ እዩ ዝርከብ። ሓሙሽተ ማእኸላት ዕዳጋ ሃኒጽና ኢና። ዘሎ ምኽባር ናብራ ንምፍታሕ እዩ ምምሕዳር ከተማና እዞም ህንጻታት ዝሃነጸ። ምክትል ርእሰ ምምሕዳር ክልል ኦሮምያ ዝኾኑ ኣይተ ኣወሉ ኣብዲ ብወገኖም ኣብ ክልል ኦሮምያ እኹል ምህርቲ ከም ዘሎ ብምግላጽ እቲ ምህርቲ ብዝግባእ መንገዲ ናብ ሕብረተሰብ ክባጻሕ ንምግባር እናተሰርሐ ምዃኑ ገሊጾም። ምንም ነገር በምርት ማምረቱ ሂደት ላይ አስተዋጽኦ የሌላቸው አካላት። ምህርቲ ምምራት ከይዲ ዝኾነ ዓይነት ኣስተዋጽኦ ዘይብሎም ሰባት ነቲ ምህርቲ ኣኪቦም ዋጋ እናወሰኹ ህዝቢ ናብ ዝኾነ ዓይነት ጸገም ዝእትዉ ኣካላት ኣለዉ። ስለዚ ነዞም ኣካላት ስርዓት ናይ ምትሓዝ ስራሕ እዩ እናተሰርሐ ዘሎ። እዚ ካብቲ ሓረስታይ ጀሚሩ ክሳብ ሸቀጥቲ ዘሎ ሰንሰለት በጣጢስና ብፍትሓዊ መንገዲ ክባጻሕ ንምግባር ምስ ምምሕዳር ከተማ ኣዲስ ኣበባን ምስ ክልላት እናሰራሕና ኢና ዘለና። ማሕበራት ኣፍረይቲ ክልላት ምስ ኣዲስ ኣበባ ሸመትቲ ዩኒየናት ምትእስሳር ዕዳጋ ንምፍጣር ዝተፈራረሙ እንትኾን፣ እዚ እውን ዝረኣይ ወሰኽ ዕዳጋ ክረጋጋዕ ኣብ ምግባርን እኹል ምህርቲ ክቐርብ ኣብ ምግባር ዝሕግዝ ምዃኑ ተገሊጹ። ግልጋሎት ኤሌክትሪክ ኣዲስ ኣበባ ምቁርራጽ ሓይሊ ንምፍታሕ 1.1 ቢልዮን ብር ንዳግመ ህንጸት ከም ዝሰልዐ ኣፍሊጡ። መካየዲ ስራሕ ኮሙኒኬሽን እቲ ግልጋሎት ዮሃንስ ገብሬ ኣብታ ከተማ ጸገም ምቁርራጽ ሓይሊ ንምፍታሕ እናተወገነ ብዛዕባ ዝርከብ ስራሕ ኣልዒሎም። መበገሲ ምቁርራጽ ሓይሊ ኤሌክትሪክ ንነዊሕ እዋን ሕድሳትን መመሓየሽን ዘይተገብረሎም መሰረተ ልምዓታት ኤሌክትሪክ ከም ዝኾኑ እውን ገሊጾም። ብምዃኑ ድማ ግልጋሎት ኤሌክትሪክ ንምምሕያሽ 122 ኪሎ ሜትሮ መመሓየሺ ትሑት መስመር፣ 44 ኪሎ ሜትሮ መመሓየሺ ማእኸላይ መስመር፣ 216 ምምሕያሽ ዓቕሚ ትራንስፎርመር ከም ዝካየድ ተዛሪቦም። ኣብዚ ዓመት ካብ ኣዲስ ኣበባ ኣብ 50 ኪሎ ሜትር ርሕቀት ዝርከባ ከተማታት ዝተጀመረ መስመር ናይ ምሕዳስ ፕሮጀክት እናተወገነ እንትኸውን ምቁርራጽ ከም ዝንኪ እውን ኣብሪሆም ኣለዉ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ እስራኤል ንጋዛ ብወተሃደራዊ ሓይሊ ክተመሓድር የብላን ክትብል ኣሜሪካ ኣጠንቂቓ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ብወገኖም፣ እስራኤል ወተሃደራዊ ሓይልታት ንጋዛ ካብ ምቁጽጻር ሓሊፉ ዝተናውሐ ወተሃደራዊ ሓላፍነት ክዋጽኡ እዮም ኢሎም። ነዚ ስዒቡ ድማ ኣሜሪካ፣ እስራኤል ንጋዛ መሊስካ ምቁጽጻርን ንነዊሕ እዋን ተቖጻጺርካ ምጽናሕን ሓደጋ ኣለዎ ክትብል ኣጠንቂቓ። ኣቐባሊ ቃል ብሄራዊ ኣማኻሪ ቤት ምኽሪ ኣሜሪካ ጆን ኪርቢ፣ እስራኤል ኣብ ጋዛ ኣጋር ሰራዊት ብምስፋርን ጋዛ ደጊሞም ብምቁጽጻር ንነዊሕ እዋን ብወተሃደራዊ ሓይሊ ንምምሕዳር ዝተለመቶ ትልሚ ደጊማ ክትምርምሮ ኣጠንቂቖም። ንጋዛ ብወተሃደራዊ ሓይሊ ምምሕዳር ንመንግስቲ እስራኤል ይኹን ንህዝባ ዝጠቅም ኣይኮነን ኢሎም እቶም ኣቐባሊ ቃል። ካብ ወተሃደራዊ ሓይሊ እስራኤል ሓሊፉ ወሽመጥ ጋዛ መን የመሓድሮ ኣብ ዝብል ጉዳይ ርእይቶ ካብ ምሃብ ተቖጢቦም። ጦር እስራኤል ንጋዛ ከመሓድር እዩ ዝብል ሓሳብ ኔታንያሁ ግን ካብ ሚኒስትር ምክልኻል እስራኤል ዮኣብ ጋላንት ተቓውሞ ገጢምዎ እዩ። እቶም ሚኒስትር ምክልኻል ጦር እስራኤል ዝተሓሰበ ወተሃደራዊ ወፍሪ ምፍጻም እምበር መዓልታዊ ምንቅስቓስ ጋዛ ብዝምልከት ሓላፍነት የብሉን ኢሎም። ኣሜሪካ ንእስራኤል ወተሃደራዊ ሓገዛት እናገበረት ዝጸንሐት ትኹን እምበር ወተሃደራዊ ሓይሊ እስራኤል ኣብ ጋዛ ነዊሕ እዋን ክዋፈር ፍቓድ ከም ዘይሃበት ግን RT ጸብጺቡ ኣሎ። ክቡራት ተኸታተልቲ፣ ሕዚ ድማ ዜናታት ስፖርት ንሰምዐሉ እዋን እዩ። መሳርሕትና ፍጹም ካሳ ኣብ ስቱድዮ ተረኺቡ ኣሎ። ሰናይ ምክትታል ንክኾነልኩም እናተመነኹ፣ እንተምሳይ ግን ተመሊስና ክንራኸብ ኢና።